በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን ዝተባልኩም ደቂ ክርስቶስ ደሓን ደው ኢልኩም ደሓን ደቐኒኹም ሰላም ደመፂኹም አሜን። ልዑል ባህሪ እግዚአብሔር አምላክና ዝተመስገነ ይኹን። እሞ ኣሕዋተይን ኣሓተይን ኩሉ ግዜ ኣብዚ ኣብ ቀፅሪ ቤተ ክርስቲያን ተረኺብና ቃል ወንጌል ኣምላኽ ክንሰምዕ ቅዱስ ፍቓዱ ስለ ዝኾነ ሕዚ እውን ኣምላኽና ዝተመስገነ ይኹን። ሎማዓንቲ ናብ እንመሃረሉ ሃይለ ቃል ቅድሚ ምእታውና ኣብ ሃገርና ኣብ ዓለምና እውን ኣጋጢሙ ዘሎ ንዓለም ሙሉእ ብጠቢባንና ዝብሉ ዘንቀጥቀጠ ሕማም ቫይረስ ኮሮና ኣብ ምክልኻል ንሕና ከም ሰንበት ተምሃሮ መናእሰይ እንታይ እዩ እጃምና ግንዛበና እንታይ እዩ ዝመስል ዝብል ነገር ንእሽትለይ ነገር ከልዕል ይፈቐደለይ። እስቲ እሞ ክቡራትን ክቡራንን ደቂ ክርስቶስ ንሕና እማን ናይ ሰንበት ተምሃሮ ኢና ቤተ ክርስቲያን እንሕሉ ቅርሲ ቤተ ክርስቲያን እንሕሉ ተካእቲ ካህናት ወለድና ኢና ኢልና ኢና ኣብ ቀፅሪ ቤተ ክርስቲያን እናተመላለስና ንጉህን ምሸት እንመሃር ንፅሊ ዘለና ይኹን እምበር ኣብዚ ሕዚ ህዝብን መንግስትን ኣገዲስዎ ብከቢድ ዝረባረበሉ ዘሎ ሕማም ቫይረስ ኮሮና ኣብ ምክልኻል ግንዛበና እንታይ እዩ ዝመስል? ንሕና ግንዛበና እንተልዒሉ ኣብ ሕብረተሰብና ዘሎ ኣብ ክርስቲያን ህዝብና ዘሎ ብመጠን ይልዕል ናትና ግንዛበ እንተትሕትውን ብመጠን ይትሕን ስለ ዝኾነ ዘለና ግንዛበ ክፍትሽ ስለ ዝደለኹ እየ እሞ እስቲ ካባኻትኩም ምላሽ ክሰምዕ እስቲ ሓወይ እሞ መምህር ኣብዚ ሕማም ኮሮና ሲ ንሕና ደቂ ክርስቶስ በክርስቲያን ነምልኽ እግዚአብሔር ናምልኽ ሰባት ሲ እዚ ናይ መዓት እግዚአብሔር እዩ ካብ እግዚአብሔር ዝወረደና መዓት እዩ ዝመዓት እዚ ድማ ግድን ህዝብና እምነት እዚ ተፈናቲትና ዘለናስ ስለ ተፈናቲትናስ ተርፊ ዝብል ሓሳብስ ኣይኣመናሉን ንምንታይ ኢና ዘይኣመናሉ ገሌና ማስቂ ጌርና ኔና ገለና እዚስ ብመዓት እግዚአብሔር ዝወረደና ስለ ዝኾነ ክንጽሊ ክን ቤተ ክርስቲያን ተኣኪብና እግዚአብሔር ክነብል ይዘለና እምበር ናይ እግዚአብሔር መዓትስ ብእግዚአብሔር እዩ ክብል ዝኽእል አለበለዚያ ኣብ ገዛኻ ሞትስ ኣብ ገዛኻ ክትመጽእ ትኽእል እንድያ። ስለዚ ንሕናስ ኣመንቲ ኢና እንድሕር ኣመንቲ ኮይና ድማ ንእግዚአብሔር ኢና ብኽያትን ብልመናን ኢና ንእግዚአብሔር ከቁረረና ክንገብሮ ዝግበአና እምበር እዚ ሕዚ ኣብዚ ተኣኪብና ዘለና ናይ መምህርና ፍቓድ ክንመልእ ኢልና ኢና እምበር ብውሽጥናስ ክንመክን ክንልምንን بمهللان بقالن غيرنا خنا بلوينا خمو يعني وشتي بلن زلو قرم حواي سمي اكلخو استي كبرك انستي حواتيك بزعبا ز فيروس زي زلكن غنزبتا يزمسل استحفتي بسمام بول ومنفس قدوس احد املاك امين مون حنا ياو ز فيروس زي علم قزنقطقطا حزب كريستيان حنا ون بصومنا بصولوت قدمنا بزي ميتاونا حزب ايثيوبيانا حزب كريستيان قدم ميتايو بصومنا بصولوت كنكلاخلو يغبا ياوتو حق منغست لوصا ماسك الكون بمتقام رحق رحق إلنا بمصلاي
እግዚአብሔርና ገዛ ኮይና ዲና ቤተ ክርስቲያን ረሕረሕና ክንጽሊ ምሕረት ኮርደና ያው ና እግዚአብሔር ፈቃድ ይሁን ያውኔለ ክብረት ይሃበለይ ኩላትኩም ዝወልኩሞ በብረድኢትኩም ዝገለጽኩም ሐሳብ ሰሚዕናዮ ለና በሐቂ ኣብ ቀጽሩ ኢና ዘለና ሞ እስቲ ቅድሚ ናፍቱ ቀጻሊ ዳዮም ማዓንቲ መዘራረብ ሃይለ ቃልና ወይ ከዓ ናፍቲ ክንመሃረሉ ዝመጻና ቅድሚ እታውና ብሓንቲ መዝሙር ከሰጋገረኩም እየ እግዚአብሔር ኣብ ጸባ ግዜ ይኹን ኣብ ደስታ ግዜ ይኹን ከነመስግኖ ግቡእ ስለ ዝኾነ እግዚአብሔር ዝተመስገነ ይኹን ስብሃት ለአብ ስብሃት ለወልድ ስብሃት ለአብ ስብሃት ለወልድ ወስብሃት ለመንፈስ ቅዱስ وسبحات لمنفس قدوس وسبحات لمنفس قدوس وسبحات لمنفس قدوس سبحات للآب سبحات للولد سبحات للآب سبحات للولد وسبحات لمنفس قدوس وسبحات لمنفس قدوس وسبحات لمنفس قدوس وسبحات لمنفس قدوس آمين እግዚአብሔር አምላክና استمسገነ ይሁን آمين قرم موحواتي حونا إياسو زولو سمعي حفتنا دستاز ولا تون سمعي خلاتنا ون سمعنا يوينا እግዚአብሔር እዝነ ልቦና አእምሮክ ፈጥረልና ከሎ ክንከላኸል ክንመራመረሉ ክንመሃረሉ እዩ እግዚአብሔር ባዕሉ ተቀተለ ይቅተለኒ ተድሓነ ይድሓናኒ ኢልና ደው እንብል ክርስቲያን አይኮናን እዚ ይውን ንአና ስዕብ ብዙሕ አማን ክርስቲያን ኣለና አባና ዝአምን ብዙሕ ሰዓብ ኣለና ንሕና ብዘወልና የመንገድ ስዕብ እምነቱ ዝኽተል ምሳና ህዝብ ኣለና እዚ ህዝብ እዚ ክነጥፍኦን ክነድሕኖን እንኽእል ንሕና አይና ወለድና ካህናት እዮም ንአና ዝመርሑና ወለድና ብዝመርሑና ኢና ንኸይድ ንሕና እውን ደድሕሪ ወለድና ንኻልኦት ምእመናን ክነምህሪና ኢልና ኢና ኣብዚ ንመሃር ዘለና ወንጀል መፅሓፍ ሒዝና እንንብብ ዘለና እሞኸ ዝሕማም እዚ ሰሙያ ዝህቡና ምኽሪ ብዘይ ምቕባል ብጸሎትን ብምህላን ጥራሕ ክነጥፍኦ ኢድና ንብለና ቅዱስ መጽሐፍنا ከምሪ ዝብል እስቲ ቅዱስ መጽሐፍ ዝብሎ ቀደም መስማዕና ሓደ ኣብነት ነግረኩም አንበሳ ካብ ድሩ ይወጽሞ ዝቢ ድራር ሲኢኑ ጨንእዎ ሃለውሎም ትብል ይረኽቦ ዝቢ ታኻ ድረርሎ ማዓንቲ ኢልዎ አምላኽ ይፈልጠለይ ባዕሉ ኢል ዝቢ ሓሊፉ ኸይደ አንበሳ ሕልፍሉ ጤል ረኺብዋ ጤል ለማዓንተው ዚ ብጸልማተው ዚ ነኸሲ አራዊት መጽእን ተበልዕክስ ታኻ ሒዝክላ ኢልዎ አምላኽ ይፈልጠለይ ባዕሉ ሰማያዊ ቦይ ኢላ ተጤለኻ ከይደ አንበሳ ሽዑ ዝቢ ጾሙኻ ሓድር ስለ ዘይግብኦ ድራሩ ኸናዲ ድራሩ ኽእልሽ ጉያ ጀሚሩ እንትጎይ ጤል ረኺብዋ ብማዕዶ ተሓጒሱ ተመስገን አምላኽ ይፈልጠለይ እንዳወልኩስ ጤል ረኺብለይ ቀሪቡ ኢሉ ጤል እውን ካብ ዝበልዓ እዚ ከድሕና ጸልያ አምላኽ ይፈልጠለይ ስለ ዝበለት ካብቲ ዝቢ ክትሃድም ጎያ ተመላጢጦም ክልቲኦም ተጓዮም እቲ ከርክባ እቲ ኣኽተሃድም ህይወታ ከተድሕን ተጓዮም ኣብ መንገዲ ጤል መረኺባ ዝዓይመት በጊዕ ረኺባ በጊዕ ዓይማ ረኺባታ አንተ ደይ በጊዕ ክልተስኢ ዝእመፀሉ ኸይበልዐኪ ኢላታ አምላኽ ይፈልጠለይ ሰማያዊ ኣቦ ይፈልጠለይ ሽግር የብሉን ኢላታ በልግ ሓራ ኢላ ጤል ከይዳ ሃዲማ ዝብ እንትጎይን ጤል ከርክብ ክሓልፍ ከሎ መረኺቦ መንጎ እዛ በጊዕ ረኺብዋ በጊዕ ኣይተንቀሳቀሰትን አምላኽ ይፈልጠለይ ላስቀላ ጸኒሐቶ ዝብኢ ኣብ ኣምሰጽሐ ዋ እንታይ ምስቲ ጎየ ጓይ ነው ዝንያት ንዝዓይመት ይብል ንዛ በጊዕ በሊዕዋ ረኽም ዶ ክርስቲያን ረኽም ዶ ወገናተይ ረኽም ዶ ሕዋተይ ዝብኢ ንኣምላኹ ስለ ዝለመነ ኣብኡ እንተሎ ድራረ የብፀሉን አምላኽ ይፈልጥ ስለ ድራረ ኢሉ ኣይደቀሰን ድራሩ ኸናዲ ጎዩ ጤል እውን አምላኽ ካብ በላዕ ይምሓርኒ ኢላ ኣይደቀሰትን ክተመልጥ ጎያ አምላኽ ይፈልጠለይ ኢላ ዝደቀሰት በጊዕ ግን ተበሊዓ ክርስቶስ ንኹሎም ሰሚዕዎም ንዝብኢ ድራሩ ሂብዎ ጤል ዓዲ ኣትያ
በግዕ ግን በአምላኽ ጥራሕ ኣማምና ዝደቀሰት ግን ድራር ዝብኡ ኮይና እዚ ዓለማዊ ምሳሌ እዩ ኣምላኽ ተዘይ ሓጊዝካዮ ከመይ ገይሩ ክድሕነካ ንምንታይ ስነ ኣእምሮ ፈጢሩልና እስቲ ቅዱስ መጽሓፍና እንታይ ይብል ብዛዕባ እዚ ወንጌል ማቴዎስ እስቲ ንርአ ምዕራፍ 4 ካብ ቁፅሪ 1 ብጣዕሚ ዝገርም እዩ ኣሕዋተይ ብሓቂ ንዝመፅእ ሕማማት ንዝመፅእ ፃዕርታት ኣምላኽ ይፈልጠልና ኢልና እንተ ደኣ ንድቅስ ኮይንና ከምኡ ድዩ ብትኽክል መጽሓፍና ከምኡ ድዩ ዝብሎ እስቲ ኣብ ወንጌል ማቴዎስ ዝተፅሓፈ ነገር ንርአ ክርስቶስ ኢየሱስ ክርስቶስ ኣምላኽና መድሓኒና ኢየሱስ ክርስቶስ ብዲያብሎስ ክፍተን ከሎ ግዜ ዲያብሎስ ብሰለስተ ነገራት ተፈቲንዎ እዩ ሓደ ብወርቂ ብስልጣን ካልኣይ ብምግቢ ከምዚ ሕዚ ኣብ ጾም 40 ንጾሞ ዘለና 40 ለይትን 40 ቀትርን ክርስቶስ ምስ ጾመ ንኣና መርኣያ ክኸውን ምስ ጾመ ጠሚኻ እሞ እዚ እምን እዚ ወዲ ኣምላኽ ትኾንካስ ናብ ሕምባሻ ቀይሮ እሞ ብላዕ ኢልዎ ዲያብሎስ ኣንታ ርጉም ክርስቲያን ወዲ ሰብ ብናይ እግዚኣብሔር ቃል እምበር ብእንጀራ ጥራሕ ኣይነብርን ኢሉ መልስ ኢሉ ናብቲ ናይ ሎማዓንቲ ንምፃእ ንስኻ መላእኽቲ ብዛዕባኻ ይእዘዙልካ እዮም መላእኽቲ ንዓኻ ይእዘዙልካ እዮም እግርኻ ዕንቅፋት እኳ ከይትንክፋ ብተኣምር ኢዶም ወንፂፎም ክድግፉኻ እዮም ዝብል ተፃሒፉ እዩ እሞ እስቲ እንግዲህ ንስኻ ወዲ ኣምላኽ እትኾንካስ ናብዚ ገደል እዚ ፅደፍካ ኢልዎ ተመልከቱ ገዲም ክርስቶስ ኢየሱስ ዝኣክል ሰማይ ብዘይ ዓምዲ መሬት ብዘይ መሰረት ደው ዘበለ ብቃል ኪዳኑ ዘፅንዐ ክርስቶስ ኣምላኽ ብኣምላኽነቱ ተመኪሑ ናፍቲ ገደል ኣይፀደፈን እንታይ ዝመለሰሉ ንእግዚኣብሔር ኣምላኽካ ኣይትፈታተኖ ተባሂሉ እውን ተፅሒፉ እዩ ኢልዎ ወይ ገዲሞ እዚ ባዕልኻ እስቲ ናብ ገደል ፅደፍ ወዲ ኣምላኽ ካስኻ መላእኽቲ ከዓ ኢዶም ገይሮም ከልዕሉኻ እዮም ከተስእኻ እሞ ፅደፍ እስቲ ናብዚ ክብሎ ከሎ ዲያብሎስ እንታይ በለ ኢየሱስ እንታይ በለ እግዚኣብሔር ኣምላኽና እግዚኣብሔር ኣምላኽካ ኣይትፈታተኖ እዩ ዝበለ ይትረፍ ንሕና ደካማታት ይትረፍ ንሕና ዕለት ዕለት ብሓጢኣት ዝጠልቀና ይኮናን ኣምላኽና ጎይታና መድሓኒትና ኢየሱስ ክርስቶስ እውን በዓለይ ክድሕን እየ ኢሉ ናብ ገደል ከም ዘይፀደፈ ምሂሩና እዩ ስለዚ ወዲ ሰብ ስነ ኣእምሮ ዝተሃበሉ ነዚ እዩ መጽሓፍና እውን እዚ እዩ ዝምህረና እቲ ንኣምኖ እቲ ንስብኸሉ እቲ ዝተሰበኽናሉ መጽሓፍና እዚ እዩ ዘዝዘና በፍጹም እግዚኣብሔር ኣምላኽካ ኣይትፈታተኖ እግዚአብሔር ከድሕነን ኢልካ ናብ ሓዊ ኣይእቶን ስለዚ ክብራት ሰብ ሞያ ሕክምና ዝነግሩና ዘለው መንግስትና ዝእውጀ ዘሎ ኣዋጅ ብምትግባር ኣብ ቤተ ክርስቲያንና ኣሚንና ጸሎትና ብምብፃሕ በብሃይማኖትና እዚ ሕማም እዚ ክነጥፍኦ ንኽእል ኢና መፂና ተኣኪብና ስለ ዝተማሃለልና ተኣኪብና ስለ ዝፀለየና ብዛዕባ ጸሎት እውን ኣብ ማቴዎስ ወንጌል ምዕራፍ 6 ኣብ ቁፅሪ 6 ኣሎ እዩ ሳይለኽ ውድ እየ ብዛዕባ ጸሎት እውን ንርአዮ ኣብ ምዕራፍ 6 ቁፅሪ 6 እንታይ በለ ክትፅሊ ከለኻ ከም ሰነፋት ኣይትኾን ክትረአ በዳባይ ኣይትኾን ናብ ሕልፍኝኻ ናብ ጓዳኻ እተሞ ገዛኻ በርኻ ዓፂኻ እግዚአብሔር ኣምላኽካ ለምን ጸሊ ይብሎ ማቴዎስ ወንጌል 6 ምዕራፍ 6 ቁፅሪ 6 ሽዑ እቱ ብግልጽ ዝህብ ኣምላኽ ብሕቡእ ንጸልኻዮ ጸሎት ብግልጽ ዝህብ ኣቦኻ ክምልሰልካ እዩ ብዛዕባ ጸሎት እኳ ተኣኪብና ስለ ዝጸለና ይኮነን ሰምዐና ልብና እዩ ልብ እግዚአብሔር ይፈትን ልብ ወኩላሊት እግዚአብሔር ልብን ኩላሊት ይዝርኢ ኣብ ገዛና ዓፂና እንተጸሊና ጸሎትና ስሙር እዩ ተኣኪብና ስለ ዝጸለና ይኮነን ምእካብን ብዘይ ምእካብን ይኮነን ልብና ብንጽህና ንክርስቶስ ኣምላኽና እንተለሚና ኩሉ ሻዕ ኣብ ዘለና ይኮይና ጸሎትና ቅቡልን ውክፍን እዩ ስለዚ ኣሕዋተይ ብሓቂ ከይንዕሾ ህዝብናን ወገድና ነድሕን ኣምላኽ ባዕሉ ይኮነን ዝመጽእ ኣምላኽ ንኣና ንሊቃውንቲ ወለድና ንመጽሓፍትና ሂውና ኣሎ እዚ ክንጥቀመሉ ዘይክእልና ክንድሕና ይንኽእልን ስለዚ ክቡራት ክርስቲያን ክቡራት ኣባላት ሰንበት ትምህርቲ ወገናትና ክነድሕን ብማይን ብሳሙና ንተሓፀብ ተፈናቲትና ንጸሊ ተፈናቲትና ስራሕና ንስራሕ ማስክ ንግበር እዞም ኩሎም ብሰብ ሞያ ጥዕና ዝስበኹ ዘለው ስብከት እዚ ኩሉ ብመንግስትና ዝወርድ ዘሎ ኣዋጃት ብምትግባር ህዝብና ነድሕን
بأمنتنا طرح خندحنا لنا نخ እግዚአብሔር ክንፈታተኑ አይግብእናን ስለዚህ አይረም አንተ ምርተና እዚሁ ነሩ ሕማም ኮሮና እናጸለና መንግስት ብዘውር አዋጅና ተግበርና ሰው ማያጥዕና በዘውና መምራታትና ተከተልና ክንከላኸለ ይግባ እግዚአብሔር አምላክ አማኸልና ይሁን ስለዚህ ዳመጽኩም ነው እግዚአብሔር ያበለይ ይخبرለይ አነውን አውዚ ተናጋራ አንደበት ይውኒ እግዚአብሔር ፍቃዱ ኮይኑ ናኹም ከመር ስለዝፈቀደለይ እግዚአብሔር ተመስገነ ይሁን ክብር ያበለይ ወስብሐት ለእግዚአብሔር ነብይ እግዚአብሔር ቅዱስ ኢሳይያስ ኣብ መጽሐፉ ተናገርተሎ ምዕራፍ 16 ቁጥሪ 20 حمزيلو هور هزويا وباء بيتك وإصهوتك وتهبع هدات أمئرة اسكي هالف ماتو لإግዚአብሔር هزبي نعا جزاخا اتو جزاخا دقمو عصا جزاخا عصيخا لا بإግዚአብሔር ጸልይ እዚህ መጽኢለሎ ናይ እግዚአብሔር ማዓቲ እሞ ናይ እግዚአብሔር መቅሰፍቲ እስካዕ ለሐልፍ ናይ እግዚአብሔር መቅሰፍቲ እስካዕ ዝርሕቅ እስካዕ ዝውገድ بصلاه خوينخا او عصو غزاها خوينخا صلي يلو تناغير نيرو قدوس إسائياس እዚ ቃል እዚ ትንቢታዊ ቃል ኮይኑ ተነገሩ ለማን ተነገሩ ለማዕዘ ልብል ትንቢት ሁሉ ጊዜ ኣብ ለጋጠመሉ ኣብ ለሰርሐሉ እይ ዝንገር ስለዚህ ግን እቲ ናይ መጽሐፍ ዚዋና መልእክቲ ናይ እግዚአብሔር ቁጣዓ ናይ እግዚአብሔር መቅሰፍት ትላዓልተሎ ብናትና ኃጢአት ኮይኑ كله كريستيان كله أماني كله دغما تختالي أو جزء خوينو إجزاء معاتو أقريرو محرتوش كعل الأخ أو جزء خوينخا بصام بصلاة بتجستي غيرها إجزاء أملاك كن لمنها من الجبنا أي إسائياس زناجر زلوا إذا ما صحف كدوزي أبو زحات سبات إذني بطيحيو بوزحات عين دمو تنويو ايو ነገር ግን አምትጓርና አብለ ምትጓር እየለለፈለላይ ስለ መጽሐፍ ቅዱስ ምጥቃስ ላይ ምጥቃስ ዘይሆነት ዋና ገዳሺ መጽሐፍ ቅዱስ ሁሉ ሰው ያንበዩ ነገር ግን መንግስትና ዝናገሮ ዘሎ ኣብ ኦርቶዶክስ ተዋህዶ ቤተክርስቲያን ተከተልቲ ተቀባልነት አይረከበይ ብዙሕ ሰብ ቤተክርስቲያን ይኸደሎ እዚ ሕማም ዚ ደግሞ ምስ እግዚአብሔር ለፈላሊ አይኾነይ ምክንያቱ እዚ ሕማም ዚ ክስተት ሕማም ድንገታዊ ሕማም ስለኾነ ኩላትና ግገዛና ኮይና ተረሓሒቅና ተፈላሊና بصلوات كنملسو هم زغبنا اي منغستم زنغرنا زلو منغستنا ايتصليو ايبلي ነገር ግን እዚ ሕማም እዚ ተቀራሪብካ لخد لي خنس ተረሓሒቅካዩ ስለዚህ በእውነት እንዲያምንሕና ዕድለኛታቲና ለምንታይ ኣብ ዓድና አምላክና እግዚአብሔር እንኳዕ ዘይጀመሮ እግዚአብሔር ዓውይ መምርሒ ዓውይ መጠንቀቅታ ቅድመ ዝግጅት ላባና ለከይመጽእ ኢና ጥንቀቆ ለለና ኣብ ዓድና ካለ ጅመር ነይሩ ምስቲ ለይ ማዕበለ ሃገር ጓንቱካ ጓንቲ ዝሐብ ነጋሪ ሒዝና አንሕና ክንካላኸሎ አይንኽእል ነርና ከዚ ግን ብርሑቅና ሃለየ እግዚአብሔር አምላክና ምንታን ከጥፈልና ንሕና ብንኽእሎ በዓልና ክንከላኸል አንሕና ዘይንኽእሎ ደሞ ለአምላክና ለእግዚአብሔር ክንጽልይ ስለዚህ እቲ መንግስትናም ዝነግረና ዘሎ በጽሪየት ለስጋ ብቻ ይሆነ ይልጠቅም ለነፍስም ይጠቅም እዩ ስለዚህ ኤድና በማይ በሰሙና ደጋጊምና በመሕጻብ ካውዝ ሕማምዚ ክንርሕቅ ንኽእሊና ከድሕና ይኽእል አምላክና እግዚአብሔር እላፍቲ ብርሃነ ትንሳኤ በሰላም ንጽበዮ ሁላትና በሰላም ላኦ ይጽሕና በስመ አብ ወወልድ ወመንፈስ ቅዱስ አሐዱ አምላክ تبارك እግዚአብሔር አምላክ አቦይነ ስቡህን ይውጡ ወለኡሉን ይውጡ ለዓለም አባጋ ኸይርካ ሓይምካ ትመጽሉ ተኾይኑ ምሰብት ሓዊስካ حمام حشكالو تمزق تخوانكا تدوالي كامستوون حمام حشكال تمزق تخوانكا بس جزية فلوتو مالتو بس تتأزاز ناي منغستون تسرع بسماي تسرع بمدري أب سماي منغست خمزلو مدرون منغستناي مدرون خمزلو تزاز منغستن تزاز جزية فيرن حركركا من حركيتكا كسب تقلت موتكا زلون منين أبي لخا أبي كيتكا ونزبلكا نجري ولن أنا هنقول نست تفريسكا الله بدأت اللون أي من قصة جزء فيها تفسكون بدأت كم زلوي زنجر حواري بقول سندري بالكايلو بس جزء جن فلتوه إلو أواجز محل فلو جزء سلزنا برا نحن ون بس جزءتي بولدنا قدم
كما سلم خمصيو شنفر كمصيو موت كمصيو قبار سب كسئنيو ماتيوس وانجيل 14 ترينا تايلو حمامات كبزحيو شنفر كبزحيو سنة سبس سبك صلايو تميتون تجنيزو خم تماي بتاتن زنبرنا ولدنا تجنيزو تشلمو المقابر زاتو لغزيون كترفيو يلون حواريات او دبر زيت زنبر الورحات ني انا هوانا منغستنا حقن ما يغزيفرنا حقن فصمت خوينا دركوا بتحقي ما ينقربنا ابن تحصيبنا كما اتون حسب لنا نوصو نحسب لنا نفتقم دون ولا لكف ولا لون تفناتيتنا تاميترو بتحقنا دكاترنا زمهرنا منغستنا وزمهرنا ليك بابساتنا ون إسحاق ممر ذهبنا بو تختيلنا ندخلنا إلى زلنا حجونا في تاو نقول لنا نجري بلون كسبت زطفء كتفتي يلا انت بحيلو نفتلو بركم سرعهم توس عزبهال نحن ون أبو حق منغستنا أبو حق بيت كريستياننا تختيلنا كنبقى عزينا Yet